بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. تربية أولاد ወይ ድማ تربية الأولاد في الإسلام على ضوء الكتاب والسنة፣ ደቅና ኣተዓባብያ ወይ ብዛዕባ ደቅና ዝብል መበል 14 ክፋል ክንቅጽል ኢና። ኣብ ዝሓለፈ ክፋል ጠብዓን ብዛዕባ ሉቕማን ዓለይሂ ሰላም ንወዱ እንታይ ኢሉ ከም ዝምዕዶ ከም ዝነበረ ገሊጽና ማለት እዩ፣ ኣስፊሕና። ሕርስ ሉቕማን ኣልሓኪም፣ ስጋብ ክንደየናይ እቲ ማዕዳ ንወዱ ዝምዕዶ ዝነበረ፣ ከም ኣቦ መጠን ማለት እዩ፣ ቀንዲ በቲ ዲን ዝመጸ ማለት እዩ። ኣላህ ስብሓነ ወተዓላ ኣብ ቁርኣን ክገልጸና ከሎ፣ وإذ قال لقمان لابنه وهو يعظه يا بني لا تشرك بالله إن الشرك لظلم عظيم. يا بني إنها إن تك مثقال حبة من خردل فتكن في صخرة أو في السماوات أو في الأرض يأت بها الله إن الله لطيف خبير. يا بني أقم الصلاة وأمر بالمعروف وانه عن المنكر واصبر على ما أصابك إن ذلك من عزم الأمور. ولا تصعر خدك للناس ولا تمش في الأرض مرحا إن الله لا يحب كل مختال فخور. واقصد في مشيك واغضض من صوتك إن أنكر الأصوات لصوت الحمير. ሓቂቀተን ጠብዓን ገሊጽናዮ ኢና ናይ ሉቕማን ዓለይሂ ሰላም ንወዱ እንታይ እንታይ ዝምዕዶ ከም ዝነበረ። ላኪን እዚ ኣያ እዚ ወይ ድማ እዚ ኣብዚ ኣያት እዚ ዘሎ ትምህርትታት ተመሊስና ኩለ ኣያ ናብ ክንደይ ሸነኻት ቦታ እቲና ምተዛረብናሉ ነርና ማለት እዩ። ንናይ ባዕሉሲ ኩሉ ነሲሓ ዝገለጾ ሉቕማን ዓለይሂ ሰላም ናይ ባዕሉ ዓቢ ኣርእስቲ ዝሓዘ ማለት እዩ። ኣወለን لا تشرك بالله ቀንዲ በቲ ዲን ጀሚሩሉ። ሽርክ ሕማቅ ከም ምዃኑ፣ ረቢ ከም ዘይፈትዎ፣ ያዕኒ እቲ ዲን ኣሳስ ምዃኑ የርእየና ማለት እዩ። ቀጺሉ ተፈላለየ ነጥብታት ገሊጹልና፣ እንታይ ክገብር ከም ዘለዎ፣ ሰላት ክሰግድ ከም ዘለዎ፣ ኣምር ብልማዕሩፍ ክገብር ከም ዘለዎ፣ ክኾርዕ ከም ዘይብሉ፣ ያዕኒ ኣብ ዝበጽሖ የለን፣ ጽባሕ ንግሆ ማህመንካን ኢልካ ኢልካ ናብ ትሕቲ መሬት ክትኣቱ ኢኻ ዓይነት፣ ያዕኒ ኣዳብ ብዙሕ ነገር እዩ ዘለዎ ማለት እዩ። ሕጂ እዚ ነገር እዚ ክመልሰና እንድሕር ኮይኑ ወይ ድማ ናብቶም ኣሳሊሒን እንታይ ከም ዝብሉ ብዛዕባ ንደቆም ዝደልይዎ ትምኒቶም ወይ ድማ ትምኒት ጥራይ ዘይኮነ ኣብ ተግባር ዘውዕልዎ ማለት እዩ። ሕጂ እቲ ዘሎ ኩነታት ሕጂ ጠብዓን ንሕና ቁርኣን እንታይ ኢሉና? ወጠብዓን እቲ ዝዓበየ ቁድዋና ከኣና ረሱል ሰለላሁ ዐለይሂ ወሰለም ነይሩ። ከመይ ነይሩ ረሱል ሰለላሁ ዐለይሂ ወሰለም? ከም ኣቦ ከመይ ነይሩ? ከም ሰብኣይ ነንስቱ ከመይ ነይሩ? ከም መሓዛ ወይ ዓርኪ ንዕሩኽቱ ከመይ ነይሩ? ገዛኢ ኮይኑ ከመይ ነይሩ? ምስ ጸላእቱ ከመይ ነይሩ? ምስ ቆልዑት ከመይ ነይሩ? ምስ ኣንስቲ ከመይ ነይሩ? ሱብሓነላህ፣ ኩሉ ህይወት ኣረሱል ሰለላሁ ዐለይሂ ወሰለም ያዕኒ እኹል ዝኾነ መንገድን መምርሕን ኣለና ማለት እዩ። ላኪን እንታይ እዩ ትኸለል ናህና ኣብዚ እዋን እዚ ከሙስሊሚን፣ ያዕኒ እንታይ ኢና ኮይንና ዘለና ሕጂ ኣብዚ እዋን እዚ ማለት እዩ? ብጣዕሚ ካብቲ መስመር ረቢ ዝበለና ብጣዕሚ ውፃኣት ኢና፣ ኩላትና ወፂና ኢና ዘለና። ያዕኒ ኣብቲ ረቢ ዝበለና መንገዲ ኣይኮንና ንርከብ ዘለና። نسأل الله العفو والعافية። ረቢ ብራሕመቱ ይርኣየና ማለት እዩ። ምክንያቱ እቲ ወላዲ ምዃን ዓቢ ሓላፍነት ምዃኑ እዩ ዘርእየና። ወላዲ ኸዓ ክበሃል ከሎ ኸዓ ኣቦ ኣደ፣ ብሕልፊ ኸዓ እታ ቀንዲ መዕበይትን ሓብሓቢትን ተዓቢትን ኣደ ደኣ ትኹን እምበረይ፣ ኣቦ ኸዓ ነቲ ገዛ ዓቢ ዓንዲ ማለት እዩ፣ ኣገዳሲ እዩ። ምክንያቱ ቀዳማይ ነገር እቲ ዝጅምሮ ብመን እዩ? እቲ ሰብኣይ ጥዑይ እንድሕር ኮይኑ፣ ነታ ሰበይቲ ጥዕና ዝህባ እንድሕር ኮይኑ፣ ንሳ እያ ነቶም ቆልዑትካ ጥዕና ክትቦም ትኽእል። ላኪን እቲ ሰብኣይ ኸለል ዘለዎ ንባዕሉ እንድሕር ኮይኑ፣ ኣብቲ ሓዳሩ ምስ ሰበይቱ ንባዕሉ ኸለል እንድሕር ኣለዎ፣ ሽግር እንድሕር ኣለዎ ኮይኑ፣ እዞም ቆልዑ እዚኦም ሲ ኣብ ምንታይ ቢኣ እዮም ክነብሩ? ንሕና ኩላትና ዝዓበናሉ ቢኣ እሞ ተመሊስና ንርኣዮ። ጠብዓን ኩሉ ሕብረተሰብ፣ ኩሉ ሰብ፣ ኩሉ ኩነታቱ ነናይ ባዕሉ እንታይ ሽሙ ኣለዎ ማለት እዩ። ናህና ተመሊስና ክንሪኦ እንከለና ያዕኒ ብዙሕ ሽግራት ነይሩ ማለት እዩ። ምክንያቱ ኣወለን፣ ወላ እኳ እቶም ወለዲ ቅድሚ ሕጂ ትምህርቲ ይነበሮምን ናይ ቆልዓ ኣተዓባብያ ይኹን ናይ ሰብኣይ ከመይ ጌርካ ይምረፅ፣ ሰበይቲ ከመይ ጌርካ ትምረፅ፣ ምናልባት ናይ ዲን እውን ብዙሕ ፍልጠት ኣይነበሮም ኢልካ ብዙሕ ምኽንያታት ክትረኽበሉ ትኽእል ኢኻ። ሕጂ ኸ እንታይ ምኽንያታት ኣሎ ማለት እዩ? ዘይ ሕጂ እቲ ትምህርቲ ይበዝሐን፣ ዘይ ሕጂ እቲ ሰብ ኣብ ዲን ፍልጠት ኣይወስኽን፣ ዘይ ሕጂ ኸ ኣይከፍአን። ኩሉ ነገር እቲ ሕማቕ ኩነታት ዘሎ እምበኣር ኣብዚ እዋን እዚ ማለት እዩ። ኣላህ ስብሓን ወተዓላ እንታይ ኢሉና ኣብዚ ኣያት እዚ ከዓኒ ኣብ ሱረት ኣልፍርቃን ዘሎ ኣያ 74 ስጋብ 76 ዘሎ፣ ሕርሲ ዒባድ ራሕማን ማለት እዩ። እቶም ዒባድ ራሕማን ሲ፣ ስጋብ ክንደየናይ ናቶም ፋሚሊ ዙርያ ናቶም ደቆም ሳሊሒን ክኾኑሎም ክንደይ ከም ዝፅዕሩ ማለት እዮም። ጠብዓን ፃዕሪ እዚ ከዓኒ ኣብ ክልቲኡ ክኸውን ከሎ ማለት እዩ። እቲ ሰብኣይ በይኑ ደቁ ዲን ክዕቢ ጥራይ ዘይኮነ እታ ሰበይቲ ተኣብዮ ወይ ድማ እቲ ሰብኣይ፣ እታ ሰበይቲ ዲን ክተምህሮም ትደሊ እቲ ሰብኣይ ከምኡታት እዩ። ሕጂ ተናቁዳት እዩ ኢኻ ትርኢ ኣብ ኩሉ ገዛውቲ ማለት እዩ። ኣላህ ስብሓን ወተዓላ እንታይ ኢሉ? "والذين يقولون ربنا هب لنا من أزواجنا وذرياتنا قرة أعين واجعلنا للمتقين إماما أولئك يجزون الغرفة بما صبروا ويلقون فيها تحية وسلاما خالدين فيها حسنت مستقرا ومقاما والذين يقولون ربنا هب لنا من أزواجنا أي قرائننا من أصحاب وأقران وزوجات." ያዕኒ ዱዓ ይገብሩ ማለት እዮም። ኣንታ ረቢ ሃበና ካብተን ኣንስትና፣ ሳሊሒን ግበረልና። ኣቅራን ማለት ቀሪን ካልኣይካ ማለት እዩ። "وذرياتنا قرة أعين" ካብቲ ዙርያ ናቲ ከዓ ናህና ዙርያ ድማ "تقر بها أعيننا" ነዕርፈሎም ንቐስነሎም ሳሊሒን ዝኾኑ። "وإذا استقرأنا حالهم وصفاتهم عرفنا من همومهم وعلو مرتبتهم أنهم لا تقر أعينهم حتى يروهم مطيعين لربهم عالمين عاملين، وهذا كما أنه دعاء لأزواجهم وذرياتهم في صلاحهم، فإنه دعاء لأنفسهم، لأن نفعه يعود عليهم، ولهذا جعلوا ذلك هبة لهم، فقالوا: "هب لنا"، بل دعاؤهم يعود إلى نفع عموم المسلمين، لأن بصلاح من ذكر يكون سببا لصلاح كثير من يتعلق بهم وينتفع بهم، "واجعلنا للمتقين إماما." ምኽንያቱ፣ እዞም ሳሊሒን እዚኦም እቲ ናሃቶም ጠባይ ዝገልጽ ማለት እዩ። እቲ ዱዓ ናቶም ዝገብርዎ ዘለዉ ንረቢ "هب لنا" ሃበና፣ ትምኒቶም እንታይ ማለት እዩ? ምኽንያቱ፣ እቶም ናቶም ዙርያ ወይ ናቶም ዘርኦም ሲ ሳሊሒን ክኾኑ፣ ተግባረኛታትን፣ ኣብ ተግባር ዘውዕልዎ ቃልን ተግባርን ዝገብሩ ማለት እዮም። ነንስቶም ከዓ ዱዓ ዝገብሩለን ንረቢ ዝልምኑ ማለት እዮም። ምኽንያቱ ተጠቀምቲ እዮም ንሳቶም። እቲ ሰብኣይ፣ እቲ ወላዲ፣ እቲ ኣቦ ኣብቲ ገዛ፣ እቲ ሰብኣይ ንሱ ደቁ ነንስቱን ሰበይቱን ክሰልሓሉ ከላ ንዕኡ የውመል ቅያማ ሓሊፉ ጽቡቕ ስለ ዝጸንሖ ማለት እዩ። ወሊዛሊክ እቲ ዱዓ ንዕኡ ነፊዑ፣ ነቲ ሕብረተሰብ ነፊዑ፣ ነቶም ደቁ ነፊዑ፣ ንኹሉ ይጠቅም ማለት እዩ። بل دعاهم يعود لنفع عموم المسلمين፣ ንኹሎም ሙስሊሚን ማለት እዩ። ቀጺሉ ኢሉ፣ "واجعلنا للمتقين إماما، أي أوصلنا يا ربنا إلى هذه الدرجة العالية، درجة الصديقين والكمل من عباد الله الصالحين، وهي درجة الإمامة في الدين، وأن يكونوا قدوة للمتقين في أقوالهم وأفعالهم، يقتدي بأفعالهم ويطمئن لأقوالهم، ويسير أهل الخير خلفهم فيهدون ويهتدون. ومن المعلوم أن الدعاء ببلوغ شيء دعاء بما لا يتم إلا به، وهذه الدرجة درجة الإمامة في الدين لا تتم إلا بالصبر واليقين، كما قال تعالى: "وجعلناهم أئمة يهدون بأمرنا لما صبروا وكانوا بآياتنا يوقنون." ስለዚ እዞም ሰባት እዚኦም እንታይ ኢሎም ተመንዮም? ካሊእ እትረፍሲ ኣላህ፣ ያዕኒ ንረቢ ለሚኖሞ፣ "واجعلنا للمتقين إماما." እዚ ደረጃ እዚ ዓብ ደረጃ ማለት እዩ። ካብቲ ኣብቲ ተቕዋ፣ ኣብቲ ኢማም፣ ኣብቲ ዲንሲ፣ ንዓና መሪሕነት፣ ኣብ መሪሕነት ኣብፅሓና። እንታይ ማለት እዩ? ኩሉ ኣቦ ኣብ ገዝኡ መራሒ እዩ። ኩላ ኣደ ኣብ ገዛኣ ሓላፊት፣ መራሒት፣ ተኸታሊትን ንደቃ ድማ መራሒትን። ያዕኒ ኩሉ ነናቱ ሓላፍነት ኣለዎ ማለት እዩ። ወሊዛሊክ እቲ ሰብኣይ ኣብቲ ገዛ እንድሕር ዘይሰሊሑ ክንደይ ኸራብ ከም ዝመጽእ ኩላትና ይጠፍኣናን እዩ ማለት እዩ። ምሳሌ ሕጂ ክንርኢ እንከለና እዞም ኣቦታት እዚኦም ዱዓ ዝገብሩ ዘለዉ ሳሊሒን ስጋብ ክንደየናይ ከም ምዃኑ እዩ ዘርእየና። እቲ ናሃቶም ኡምንያ ካብ ነብሶም ደረጃ ሓሊፉስ፣ ናብ ዘርኦም ሓሊፉስ፣ ናብቲ ሕብረተሰብ ሓሊፉስ፣ ናብቲ ኡማ ዝሓስቡ እዚኦም أهل العزائم ሙሽ ነፍሲ ነፍሲ ዝሓስብ ጥራይ ዘይኮነ እንታይ ደኣ ኣስፊሖም ዝሓስቡ ማለት እዮም። ኣብ ኩሉ ነገራቶም ኣብ ተግባርን ኣብ ቃልን ዘውዕልዎ ሰባት ማለት እዮም። እቲ ደረጃ ድማ ዓቢ ደረጃ ምዃኑ ማለት እዩ። ኣብቲ ከምቲ ኣላህ ስብሓነ ወተዓላ ዝበሎ ብካልእ ኣያ وجعلناهم أئمة يهدون بأمرنا لما صبروا وكانوا بآياتنا يوقنون። ረብል ዓለሚን ተሂብዎ እኮ እዩ እዚ ዕድል እዚ ሰብ ኣብ ነቲ ዲን መራሒ ኣብቲ ዲን ኮይኑ ይርከብ። ግን ቃል ጥራይ ዘይኮነ ቃልን ተግባርን። ብምንታይ ቀጺሉ ኸ እንታይ ይመጽእ? بأمرنا በቲ ረቢ ዝኣዘዞ لما صبروا ሰብሪ ይገብሩ። ኣዛ ክመጾም እዩ፣ ሽግር ክመጾም እዩ፣ ብዙሕ ነገር ክመጾም እዩ። ላኪን ሰብሪ ገይሮም፣ ኢማን ገይሮም፣ ኣብ ረቢ ተወኪሎም። فمن يتوكل على الله يعني فهو حسبه። ረቢ ስለ ዝኾነ ሓስብ ናሃቱ ኢንሳን ዝኸውን ካልእ ወላ ሓንቲ ኣየድልዮን ማለት እዩ። ولذلك እዚኦም ረቢ ዝወፈቆም እቲ ናሃቶም ትምኒትን ክንሪኦ እንከለና ምዚ ዋቅዕ ናህና ዘለናዮ ከዓ ክነወዳድሮ ኢና ማለት እዩ። فهذا الدعاء ኢሉ يستلزم من الأعمال والصبر على طاعة الله وعن معصيته وأقداره المؤلمة من العلم التام الذي يوصل صاحبه إلى درجة اليقين። እዚኦም ሰባት እዚኦም ብዙሕ ሽግር ክመጾም ከሎ፣ ብዙሕ ጨንቂ ክመጾም እንከሎ ኢማን ኣለዎም፣ የቂን ኣለዎም إن كل شيء بقدر الله ስለ ዝኾነ፣ እቲ ኣላም ናሃቶም እውን ንረቢ ስለ ዝብዎ፣ ولذلك ረቢ العالمين ከዓ ዓቢ ደረጃ የብጽሖም ማለት እዩ። ስለዚ እዚ ደረጃ እዚ درجة اليقين ይበሃል። በቃ ርግጸኛታት የቂን ብረቢ ኣለዎም ማለት እዩ። قل لن يصيبنا إلا ما كتب الله لنا፣ ኩሉ ረቢ ዝኸተቦ እዩ ዝኸውን ማለት እዩ። ولذلك الإنسان ናሃቱ ይገብር ማለት እዩ። وعطاء جزيلا وأن يكون في أعلى ما يمكن من درجات الخلق بعد الرسل። لذلك ንሕና الرسول عليه السلام እንታይ ኢሉና? ጀና ክትሓቱ ከለኹም እቲ ዝዓበየ ደረጃ يعني ሕተቱ ኢሉና ረሱል عليه السلام። الفردوس الأعلى ኢልኩም ሕተቱ ኢሉና። مع إنه ኣዕማልና ናብኡ ዘብጽሓና ኣይኮነን፣ لكن برحمة الله سبحانه وتعالى። ولهذا لما كانت همومهم ومطالبهم عالية كان الجزاء من جنس العمل። እዞም ሰባት እዚኦም ድልየቶምን ትምኒቶምን ጥራይ ዘይኮነ ተግባሮምን ላዕሊ ስለ ዝኾነ፣ ሰብሮምን ኢማንን ላዕሊ ስለ ዝኾነ፣ ረቢ العالمين ከዓ ናብዚ ደረጃ እዚ ላዕሊ ክበጽሑ ደረጀት اللهم اجعلنا إماما للمتقين። حتى ሰይድና ኢብራሂም ከምኡ ኢሉ ዱዓ ገይሩ ከማኒ፣ ንክበጽሑ ነዚ ደረጃ እዚ በቲ ዝገብርዎ ተግባራት ስለ ዝኾነ፣ ረቢ العالمين ከዓ እንታይ ኢሉ ማለት እዩ? أولئك يجزون الغرفة بما صبروا أي المنازل الرفيعة፣ ላዕሊ ዝኾነ ደረጃ ረቢ العالمين يوم القيامة يعني የብጽሖም ማለት እዩ። والمساكن الأنيقة الجامعة لكل ما يشتهي وتلذه الأعين، وذلك بسبب صبرهم نالوا ما نالوا كما قال تعالى። ምክንያቱ نالوا كما نالوا ከምቲ ረቢ العالمين ዝበሎ፣ ምክንያቱ በቲ ሰብርን በቲ ትዕግስትን በቲ ጻዕርን ንገዝኦምን ንደቆምን ንቤተሰቦምን ዝገብርዎ ማለት እዩ። በዚ ዱዓ ንረቢ ዝልምንዎ أصحاب اليقين ስለ ዝኾኑ ብዘይ ጥርጣረ ረቢ العالمين ይውፍቖም ማለት እዩ። ምክንያቱ ንደቅና ከስልሐልና ረቢ ምልማን እቲ ዝዓበየ ነገር ማለት እዩ። لأنه كل شيء بيد الله፣ ረቢ እዩ ዝውጅህ ንኩሉ ነገር ማለት እዩ። قال تعالى والملائكة يعني يدخلون عليهم من كل باب። ሽዑ እዞም ንገልጾም ዘለና ሳሊሒን ማለት እዮም፣ ጀና ክኣትዉ ከለዉ መላኢካ እንታይ ይብልዎም? من كل ማዕጾ፣ በቲ ኩሉ ማዕጾ ይኣትውዎ እሞ سلام عليكم بما صبرتم فنعم عقبى الدار። በቲ ሰብሪ ዝገበርኩሞ፣ በቲ ትዕግስቲ ዝገበርኩሞ፣ በቲ ሽግር ዘሕለፍኩሞ፣ يعني ከምዚ እንኳዕ ደሓን መጻኹም። يعني نعم عقبى الدار፣ እዚ ንዓኻትኩም እቲ ዝበለጸን ነዒም ዘለዎን ኩሉ فيها ما لا عين رأت ولا أذن سمعت ولا خطر على قلب البشر። ኣብ ጀና ዘሎ ፈጺምና ፋንታሲ ክንገብሮ ዘይንኽእል ነገራት እዩ። لذلك ተፈደሉ ይበሃሉ ማለት እዩ። ولهذا قال هنا ويلقون فيها تحية وسلاما። ንዕኡ ከዓ ረቢ العالمين ከምኡ ኢሉ ሰላም ተሕያ፣ እንኳዕ ደሓን መጻኹም። ኣብ ዝኾነ ቦታ ኣብ መርዓ ኸድካ ኣብ ገለ ከማን ሰብ ይብለካ እንኳዕ ደሓን መጻኻ፣ ደስ ይብለካ። መጺኻ ሰብ ክቕበለካ ከሎ፣ እቶም ናይ ጋይሽ ተቐበልቲ ክቕበሉኻ ከለዉ ጠቢዒ፣ يعني طبيعة الإنسان ኣብ ዘይፈልጦ ብሕልፊ ቦታ ተኾይኑ ወይ ድማ ጋይሽ ዘይፈልጦም ሰባት ክህሉ ይኽእል፣ ሰብ ክቕበሎ ከሎ ደስ ይብሎ። ولذلك ጀና ክኣቱ ከሎ ከዓ መላኢካ ይቕበልዎ ይብሎም፣ سلام عليكم፣ እተዉ ብሰላም፣ انبسطوا፣ ደስ ይበለኩም፣ ተሓጎሱ፣ ተመትዑ። እዚ ኩሉ ብምንታይ ኢኹም ረኺብኩሞ? ሰብሪ ስለ ዝገበርኩም። ويلقون فيها تحية وسلاما من ربهم ومن ملائكته الكرام። ካብ ረብን ካብ መላኢካ ሰላም ይበሃሉ። ومن بعض على بعض ويسلمون من جميع المنغصات والمكدرات። ነንሕድሕዶም ኣብ ጀና ኣትዮም ከዓ ሰላም ሰላም ይበሃሉ። ዘሐጉሰካ ጥራይ እምበር ዘጉህየካ የለ፣ ዘባሳጭወካ የለ፣ ሕማቕ ነገር ኣይትሰምዕ፣ ቂለ ወልቂል የለ፣ እከለ ከምዚ ኢሉካ የለ፣ እከለ ከምዚ ውሪልካ ኣይበሃል። ሰላመን ሰላማ፣ ኩሉ ሰላም፣ ቅሳነት። ጠብዓን እዚ ዝረኽቦ ምንታይ እዩ? እቲ በቲ ሰብሪ ኣብ ኣዱንያ ዝገበሮ ማለት እዩ። ስለዚ መጨረሻ እንታይ እዩ ዘርእየና እዚ? والحاصل ኢሉ أن الله وصفهم بالوقار والسكينة والتواضع له ولعباده። እዞም أهل الصلاح፣ እዞም ዙርያ ናሃቶም ሳሊሒን ንኾኑሎም ዝፅዕሩ ሰባት ማለት እዮም። رب العالمين ከመይ እዩ ገሊፅዎም? وقار፣ ክብረት ዘለዎም፣ መኣርግ ዘለዎም፣ ሰኪና ዘለዎም፣ ተዋድዕ ዘለዎም፣ ትሕትና ዘለዎም፣ ንረቢን ንኸልቁን፣ وحسن الأدب፣ ኣደብ ዘለዎም፣ والحلم፣ ሰብሪ ዘለዎም፣ وسعة الخلق፣ ገፊሕ ዝኾነ፣ ሰፊሕ ዝኾነ ልቦም፣ ፅቡቕ ጠባይ ዘለዎም፣ ሕማቕ ጠባይ ዘይብሎም፣ والعفو عن الجاهلين፣ ነቶም ሕማቕ ዝገበርዎም ከዓ ዓፉ ዝብሉ ማለት እዮም፣ والإعراض عنهم፣ ካብኣቶም ከዓ ምርሓቕ ማለት እዩ፣ ومقابلة إساءتهم بالإحسان፣ ነቶም ሕማቕ ዝገበርዎም ከማነይ ብፅቡቕ ይምልሱ ማለት እዮም፣ وقيام الليل والإخلاص فيه፣ ንረቢ ኢሎም ዝትስኡ፣ ለይቲ ዝሰግዱ፣ ኢኽላስ ዘለዎም፣ والخوف من النار፣ ካብ ሓዊ ዝፈርሑ፣ والتضرع لربهم أن ينجيهم منها፣ ካብ ሓዊ ንኸድሕኖም ንረቢ ዝልምንዎ ማለት እዮም፣ وإخراج الواجب والمستحب والنفقات والاقتصاد في ذلك፣ ኩሉ እቲ ኸይሪ ዘበለ ንረቢ ዝፈትዎ ዝገብሩ ማለት እዮም። الذي جرت العادة بالتفريط فيه። ጠብዓን ሕጂ ንሕና ዘድልየና እንታይ እዩ? واقع الأمر ከመይ እዩ ዘሎ? ንኣብነት ሕጂ ናብ ኣቦታት ክንምለስ እንድሕር ኮይና፣ ማዕለሽ፣ እዚ እቲ ኣላህ ስብሓን ወተዓላ ኣብ ቁርኣን በቶም ሳሊሒን ዝገለጸልና ማለት እዩ። ከመይ ነይሮም? ጠብዓን እዚ ከኣ ኣብ ቁርኣን ጥራይ ተሪፉ ዘይኮነ፣ ረሱል ሰለላሁ ዐለይሂ ወሰለም ገይርዎ፣ ሰሓባ ገይሮሞ፣ ታቢዒን ገይሮሞ፣ ሰለፍ ሳልሕ ገይሮሞ። ወጠብዓን ሕጂ ከማነይ ረሱል ሰለላሁ ዐለይሂ ወሰለም እንታይ ኢሉ? الخير في وفي أمتي إلى يوم الدين ኢሉና። ኸይሪ ዝገብሩ ብጠቢዐት ልሓል ኣለዉ፣ ረቢ ዝሃቦም ከምዚኦም ሰባት እዚኦም ማለት እዮም። ላኪን ዋቅዕ ኣልኣምር ክንሪኦ ከለና ሕጂ ግን እቲ ዝበዝሕ ሰብ ማለት እዩ። ሓቂቀተን ኣነ ሎማዓንቲ ዝሰማዕኽዋ ሙሓደራ ማለት እያ፣ በምሓርኛ እያ፣ ለምን ይወልዳሉ ትብል ሙሓደራ፣ ወይ ድማ ኣውዲ ዝተለኣኸት ኣብ ጉሩባት ማለት እያ። ሓቂቀተን ንመጀመርያ ግዜ ኣነ ብዛዕባ ናይ ተርብየት ኣውላድ ብፕሮፌሽናል ዝኾነ ካብ ሓበሻ ማለት ዝሰማዕኽዎ ማለት እዩ። ብጣዕሚ ቁም ነገር ዝሓዘለ ኣኪድ ኣለዉ፣ በስ ኣነ ዝሰማዕኽዎ ሎማዓንቲ ማለት እዩ። ልክዕ ምስቲ መዋዲዕ እዚ ነልዕሎ ዝገለጾ ዳርጋ ኩሉ ነጥቢ ዘልዐሎ፣ ኣብዚ ንሕና ኣብዚ ድሩስ ናይ ተርብየት ኣውላድ ነልዕሎ ማለት ኢና። ግን ኣስፋሕ ኣቢሉ ዝገለጾ ብዛዕባ ለምን ይወልዳሉ ዝብል ማለት ንምንታይ እዮም ዝወልዱ? ፍዕለን ኣልኢንሳን ውላድ ክወልድ እንከሎ ንምንታይ እዩ ዝወልዶ ንቐደም ኣስለን ክፈልጥ ኣለዎ። መስኡልያ እዩ ይብል ነይሩ፣ ይገልጽ ነይሩ። ብጣዕሚ ገሊጽዎ ማለት እዩ። ናይ ወለዲ ኣብ ቤት ትምህርቲ ንባዕሉ ተጸዊዖም ብዛዕባ ደቆም ንኽነግሮም ይብል ነይሩ። ያዕኒ ብክንደይ መከራ ብክንደይ ልመና እዮም ዝመጹ። ወብታሊ እቲ ክስጋብ ክንደየናይ ናይ ደቆም ሓላፍነት ኣቦታት ከም ዘይወስዱ የርእየና ማለት እዩ። ወእቲ ዋቅዕ ዝገልጾ ዝነበረ ምምኪን ኣብ ዋቅዕ እሱ ኣብቲ ንሱ ዘለዎ ቦታ ይገልጽ ነይሩ ማለት እዩ። ላኪን ሓታ ኣብዚ ናህና ዋቅዕ ዘሎ፣ ኣብ ሓበሻ ይኹን ኣብ ካልእ ወጻእተኛታት ይኹን ዘሎ ማለት እዩ። ሰብኣይ ወይ ኣቦ እንታይ ይመስሎ ማለት እዩ? ሓታ ተተፈላለዩ ካብ ሰበይቱ ምስቶም ደቁ ከማን ይፈላለ ማለት እዩ። ዳርጋ ኣይወስድን እዩ ሓላፍነት ናሃቶም። ኣብነት ሕጂ ኣብዚ ዓዲ ብሕጊ ናይ ስዊድን ማለት እዩ፣ እንድሕር ተፈላልዮም ግዴታ እቲ ነፈቃ ናይ ኣቦ ማለት እዩ ግዴታ ይውፅእ እዩ። ሕጂ ንሱ ከምዚ ዝብሎ ዝነበረ እቲ ሙሓድር ማለት እዩ፣ ሰብሪ ሙሓመድ ዝበሃል ሙሓደራ ዝገብር ነበረ። ብዙሕ ሰብ ይመስሎ ቆልዓ እንተብልዖ ተስተዮስ በቃ ዝዕብዮ ጥራይ ዘሎ እዩ ዝመስሎ። ያዕኒ ምሳሌ ኣምፂኡ ነይሩ፣ ያዕኒ ድሙ ከማን ተብልዓ ኢኻ ኢሉ፣ ድሙ ከማን ትበልዓ ኢሉ። ሓታ ድሙ ከማነይ ኢሉ ተርብያ የድልያ እዩ። ሓቂቀተን ኣነ ዝበልኒ ፍዕለን ሓቆ እዩ። ኣብዚ ዓዲ እንስሳ ከልቢ ኣለዎም፣ ኣብዚ ዓዲ ብዙሕ እዮም ከልቢ ዝሕዙ። እቲ ከልቢ ኮፍ በል ክብሎ ከሎ ኮፍ ይብል፣ ንዓ ክብሎ ከሎ፣ ንኣብነት ሕጂ ንሕና ኣብ ስራሕ የጋጥመና ሓንሳእ ሓንሳእ ከልቢ ሒዞም ይመፁ፣ ኣነ ከይቀርበኒ ይፈርሕ ማለት እዩ። ካላስ ይፈርሕ እንተኢሎም ከይትቀርብ እንተኢሎም ኣይቀርበንን እዩ፣ ካልስ ኣይመፅእን እዩ። ያዕኒ ሓታ እቲ እንስሳ ዘምሃርካዮ ይመሃር ይሰምዕ ዝተባሃለ ይገብር ማለት እዩ። ጠብዓን ላ የኽፋ ዓለይኩም ክንደይ ትሬኒን እዮም ዘግብርዎም። ግደፍዎም እዞም ኣኽላብ ነዞም ፖላይስ ዝጥቀምሉ ክንደይ ስራሕ እዮም ዝሰርሑ ማለት እዮም። ወዲ ሰብ ዘይሰርሖ ስራሕ ኣኽላባት ይሰርሑ። ላኪን ንሕና ሕጂ ኣብዚ እዋን እዚ ክንሪኦም ከለና ኣቦታት እንድሕር ኢልና ማለት እዩ፣ ኣነ ኣብዚ ሕብረተሰበይ ዝሪኦም ኣቦታት እኳ ክገልጾም እንድሕር ኮይነ፣ ያዕኒ ኣቦታት ሙስተህቲሪን ኣቦታት እዮም። ምሳሌ ሓላፍነት ናይ ደቆም ዘይወስዱ፣ ንሹም ከምዚ ዝበሎ ማለት እዩ፣ ወሊዱ ኣሎ፣ ሰለስተ ኣለዎ፣ ኣርባዕተ ኣለዎ፣ ሓሙሽተ፣ ሸሞንተ ኣለዎ፣ ሸውዓተ ኣለዎ ክበሃል ጥራይ ዚና ጥራይ ንክገብሮም ዳ እምበረይ ኣብ ህይወቶም ኣትዩ እንታይ ይገብሩ፣ እንታይ ይሰርሑ፣ እንታይ ምስ መን ይራኸቡ፣ እንታይ ቁርኣን ዶ ሓፊዞም፣ መስጊድ ዶ ኸይዶም፣ ሰላት ዶ ይሰግዱ፣ ወላ ሓንቲ ዘይፈልጡ ኣቦታት ኣለዉ። ወኻሰተን ከም ዝበልኩኹም መጀመርታ ተመርዕዩ ምስቲኣ ወሊዱ ተፋቲሑ፣ ምስቲኣ ወሊዱ ተፋቲሑ፣ ምስቲኣ ወሊዱ ተፋቲሑ። እዞም ኩሎም ቆልዑ ተነዴታት ዳኤን ሓመደ ፍንጨአን ዝወፃ ንኽዕብይኦም ኣብ ፅቡቕ ደረጃ ንኽበፅሑ ዝፅዕራ ደኣ እምበር እቶም ኣቦታት ካልእ ናብራ ጀሚሮም ምስ ሓዳሽ መርዓት፣ ምስ ሓዳሽ ቆልዑት፣ ምስኣ ተገዲፎማ ከዓ ወሃከዛ፣ ወሃከዛ። ያዕኒ ሙምኪን ንሕና ኣብ መዋዕለ ህፃናት ስራሕ ስለ ንሰርሕ ይመፁ ኣቦታት ደቂ 60 ዓመት፣ ወዲ 2 ዓመት፣ ወዲ 3 ዓመት ሒዙ ቆልዓ ከብፅእ ይመፅእ። ሕጂ ዘይፈልጦ ሰብ ኣቦ ሓጎ እዩ ዝመስሎ እምበር ኣቦ ኣይመስሎን እዩ። ሕሰብዎ፣ ወዲ 60 ዓመት ንወዲ 2 ዓመት ሲ እንታይ እዩ ከምህሮ ዝኽእል? ከም ኣቦ ንሹም ደኣ ወሊድዎ እምበሪ፣ እንታይ ዝተቃርብስ ኣለዎም እዚ ቆልዓ እዚ ከምህሮ ዝኽእል? ያዕኒ ሓታ ብዙሕ ነገር ክህቦ እንተኸኣለ፣ ላኪን እቲ ፈርቅ ጀል ንባዕሉ ክንደይ ሓደ ጀል ዘይኮነ ሰለስተ ኣርባዕተ ጀል ኣብ መንጎ ኣሎ ማለት እዩ። እዚ ሓደ። ካልኣይ ከዓ ኣስለን እዞም ኣቦታት እዚኦም እህትማም ብደቆም የብሎምን። ቀዳማይ ነገር በቲ ዲን ስለ ዘየለዉ፣ ኣብቲ ዲን ስለ ዘየለዉ ንሳቶም እቲ ኢንትረስት ናሃቶም ብምንታይ ፌስቡክ ኣቲኻ ወልዕያዙ ቢላህ ንፋሒሻ ዝቀዳደሙ ሰባት እዮም። ወሊዛሊክ ከምዚ ክብለኩም ከለኹ ኩሉ ሰብ ማለት ኣይኮነን፣ ግን ብዙሓት ዝገብርዎ ማለት እዮም። ርግፀኛ እየ ድማ ኣብ ኩሉ ዘለኹም ቦታታት ከምኡታት ሰባት ኣለዉ። ፋሒሻ ዝገብር ኣቦ እንድሕር ኮይኑ፣ እንድሕር ብሓራም ብዙሕ ነገር ዝገብር ኣቦ ኮይኑ፣ ያዕኒ እንታይ እዩ ኣብቲ ናይ ደቁ ሰላሕሲ እንታይ እዩ ክርኢ ዝኽእል? ለኣኑ افعل ما تشاء كما تدين تدان። ንሱ ምስ ካልኦት ኣብ ፋሒሻ ክእቱ ንሰብ ከሎ፣ ንባዕሉ ፋሒሻ ክገብር እንከሎ፣ ከምቲ ረሱል ሰለላሁ ዐለይሂ ወሰለም ዝበሎ ማለት እዩ። ነቶም ብሓራም ክገብሩ ኣብ ደገ ዝደልዩ ማለት እዮም። ከምቲ ረሱል ሰለላሁ ዐለይሂ ወሰለም ዝበሎ ነቲ ሓደ መፂኡ፣ ያ ረሱሉላህ፣ ያዕኒ اسمح لي بالزنا ዝበሎ ማለት እዩ። ረሱል ሰለላሁ ዐለይሂ ወሰለም ገፁ ቀይሩ ናፍቲ ገይሩ፣ ዚና ፍቐደለይ፣ ዚና ክገብር ፍቐደለይ ኢልዎ ማለት እዩ። ያዕኒ እዚ ንባዕሉ፣ እዚ ከምዚ ዓይነት እዚ ኣቦ እንድሕር ኮይኑ እንታይ ዋጋ ኣለዎ? ፅባሕ ንጎንሱ እዞም ኩሎም ቆልዑት ዝወልዶም ኣብ ክንደይ ሽግር ከም ዝእትዎም፣ ምክንያቱ በቲ ሕማቕ ተግባሩ ከማነይ እቶም ቆልዑት እብትላእ ናሃቱ ይወርዶም ማለት እዩ። ልክዕ ከምዚ ኣብ ሱረት ልካፍ ረብል ዓለሚን ነቶም ሳሊሒት ኣቦታት ዝነበሩ እቲ ከንዚ ናሃቶም ከይጠፍኦም ረብል ዓለሚን ኣቕሚጡሎም ማለት እዩ። እቲ ቆልዓ ብንእሽትኡ እዚ ረብል ዓለሚን እቲ ሙሳ ዓለይሂ ሰላም ምስ ኽድር ክኸይድ ከሎ ዝቐተሎ ድማ እሱ እቲ ቆልዓ እቲ ዓብዩ ነቶም ወለዱ ፈተና ይገብረሎም ስለ ዝኾነ ረብል ዓለሚን ስለ ዝፈልጥ እዩ። ወሊዛሊክ ንሕና ይመስለና ሓደ ሰብ ገይርዎ ንዑ ጥራይ ይመስሎ፣ ላኪን ላ ኣይኮነን። ኩሉ ግዜ እቲ ናይቲ ሓደ በደል ናብቲ ሓደ ክኸይድ ይኽእል እዩ። ኣበየናይ እቲ ፈተና ይወርድ፣ በየን ይመፅእ፣ ብጀካ ረቢ ካልእ ኣይፈልጦን እዩ። ወሊዛሊክ እዚኦም ሰባት እዚኦም እንታይ ኢሎም ዱዓ ይገብሩ ነይሮም? እቲ ዱዓ ናሃቶም ኩላትና ትምህርቲ ክኾነና ዝግባኣና ማለት እዩ። والذين يقولون ربنا هب لنا من أزواجنا وذرياتنا قرة أعين። ያዕኒ እዚኣቶም እንኳን ዶ ዚና ክንገብር ኢሎም ክሓቱ፣ እንኳን ዶ ዚና ብሓንጎሎም ክመፅእ፣ ያዕኒ ስጋብ ክንደይናይ ትምኒቶም የርእየና ማለት እዩ። ወሊዛሊክ ረሱል ሰለላሁ ዐለይሂ ወሰለም ኢልዎ፣ ንስኻ ንዓኻ ምስ ኣዴኻ ዶ ሕማቕ ከምኡ ክገብር ሰብ ትፈቱ ኢልዎ፣ ላ ኢልዎ። ካብ ደረጃ ደረጃ መፂኡ፣ ምስ ኣዴኻ፣ ምስ ሰበይትኻ፣ ምስ ሓፍትኻ፣ ምስ ሓትነኻ፣ ምስ ጓልካ፣ ወሃከዛ፣ ያዕኒ መፂዎ ስጋብ ዚና ዝፀልእ ገይርዎ ማለት እዩ። ወሊዛሊክ ኣብዚ እዋን እዚ ብሰበብ ኣቦታት ክንደይ መናእሰይ ካብ ሓዳር፣ ካብ ክንደይ ነገራት ተሪፈን ኮፍ ኢለን ዘለዋ ንርኢ ኣለና ኣብ ከባቢና ማለት እዩ። ንምንታይ እዚ? ለኣኑ افعل ما تشاء كما تدين تدان። ሓደ ሰብ ንሱ ጥራይ ኣብ ካልእ ክንደይ ፋሒሻ፣ ክንደይ ፍስቂ ገይሩ ክመፅእ እንከሎ፣ ንሱ እውን ፅባሕ ንግሆ ኣብ ናሃቱ ብካልእ ዒቃብ ክመፁ ከም ምዃኑ ይስሕቶ ማለት እዩ። ወሊዛሊክ እቲ ቀንዲ ከምዚ ሉቅማን ዓለይሂ ሰላም ኣቦ ኮይኑ ንውላዱ እንታይ እዩ ዝብሎ ነይሩ? ሽርክ ኣይትግበር፣ ዲን የምህሮ ነይሩ ማለት እዩ። ኣበይ ኣለዉ ኣቦታት ንደቆም እንዳኸዱ ቁርኣን ሒዞም ከምህርዎም ዝረኣይ ብዙሕ ኣይኮነን። መብዛሕትኡ ግዜ ኣዴታት እየን ሒዘንኦም ዝኸዳ እንዳ ቁርኣን ክመሃሩ፣ ቁርኣን ክፈልጡ። እንዲኦም ክንደይ ደቂ ተባዕትዮ ከማን ኣለዉ፣ እሳተን ኣክቲቭ ኮይነን እተን ደቂ ኣንስትዮ፣ እቶም ደቂ ተባዕትዮ እቶም ሰብኡተን ይኽልክልዎን። ያዕኒ ክንደይ ሽግር። ምክንያቱ እታ ሰበይቲ በቲ ሓዳር ክትገብር ትደሊ ኣላ፣ በቲ ደቃ ክትዕቢ ትደሊ ኣላ፣ ብዙሕ ፀገማት ይመፅእ ማለት እዩ። ወሊዛሊክ ኣስለን ኣበይ ኣለዉ እቶም ኣቦታት? ከምዚ ዓንተወ ዝበሎ፣ እቲ ኣቦ ገና ንናብራ ክሓስብ እንከሎ ንምንታይ ከምዚ ክገብር ዘሎ ናብራ ከማነይ ኣይፈልጥን እዩ። ጥራይ ሓታ እቲ ሕብረተሰብ ከዓኒ ውለድ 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 ይብሎ ኢሉ። ውለድ ምውላድ ማለት ጅግንነት ኣይኮነን ወይ ድማ ንፍዓት ኣይኮነን ኢሉ። ስብሓንላህ ሓቂ እዩ። ምውላድ ማንም ክወልድ ይኽእል፣ ወላ እንስሳ እውን ይወልድ። ግን ወሊዱ ከም ዝበሎ፣ 10 ዋጋ ዘይብሎም ወሊዱ እንታይ ትርጉም ኣለዎ? ሓደ ጅግና ምውላድ ይሓይሽ፣ ሓደ ንፉዕ ምውላድ ይሓይሽ ካብ ዘፍዚፍዎም ኣፍትን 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 ውላድ፣ ላኪን ግልፅ ኢሉ ርእይዎም ዘይፈልጥ። እንዲኦም እቶም ቆልዑት ከማነይ ከም ኣቦኦም ፈፂሞም ኣይሓስብዎን እዮም። ከም ኣቦኦም ክርእይዎ ኣይደልዩን እዮም፣ ክረኽብዎ ኣይደልዩን እዮም። ምክንያቱ በቲ ሕማቕ ስርሑ ስለ ዝፈልጡ ይሓፍሩ ማለት እዮም። ያዕኒ መሕፈሪ ኣቦ ኮይኑ ዝርከብ መሊኡ ኣሎ ማለት እዩ። ቀፂሉ ኣብ ገዛ ኮይኑ ንባዕሉ ሞባይል ስርሑ እንድሕር ኮይኑ፣ ሞባይል ጥራይ ዘይኮነ ከዓ ሕጂ ብዚ እዋን እዚ ሓታ ኣቲኹም ክትርእዩ ትኽእሉ ኢኹም ኣብ ዩቱብ፣ ኣብ ብዙሕ ሽግራት፣ ኣብ ብዙሕ እዚኦም ሙረቢን ዝዛረብሉ ማለት ኣቦታት ንባዕሎም ኣብ ሕማቕ ኢባሕያት ዘለዎ ብዙሕ ነገር እንድሕር ዝርእዩ ኮይኖም ኣብቲ ገዛ፣ መዓስ እዮም ኣስለን ግዜ ንደቆም ክብዎም? መዓስ እዮም ኣስለን ክከታተልዎም? ያዕኒ ወቅቲ ክትቦ ንዑ ከማነይ ጥራይ ወቅቲ ተሳኢኑ ይኮነን፣ ወቅቲ ስለተሳኣነ ወይ ግዜ ስለተሳኣነ ይኮነን። ያዕኒ ላኪን እቲ ወላዲ ኣብቲ ገዛ هل هو معهم ሙሉእ ልቢ ኮይኑ ሲ ንደቆ ሽግር እንታይ ከም ዘለዎም ይፈልጥ ድዩ? ከተሓባበሮም ይደሊ ድዩ? ወላስ ኣብ ካልእ ኣብ ፌስቡክ እዩ ዘሎ? ኣብ ፌስቡክ እከለ እከለ ዘን ኩለን እዚ ኩሉ ስእልታት ኣብ ፌስቡክ፣ ዘመን ዘምፅኦ ሶሻል ሜድያ ኣብ ክንደይ ሽግር እቲ ዘሎ ሰብ ማለት እዩ። ወሊዛሊክ እዚኦም ከምዚ ዓይነት እዚኦም ኣቦታት እንድሕር ኮይኖም፣ ክነወዳድሮ ከለና ምስቶም ዱዓ ዝገበሩ ማለት እዮም ኣብ ቁርኣን፣ والذين يقولون ربنا هب لنا من أزواجنا وذرياتنا قرة أعين واجعلنا للمتقين إماما። ኢማማት እዚኦም መራሕቲ ከመይ ገይሮም ክኾኑ ይኽእሉ? ያዕኒ ሕጂ ኣብዚ እዋን እዚ ረብል ዓለሚን ኣረጁል ሰብኣይ ቅዋማ ዝሃቦ እኮ ሓላፍነት ስለ ዝወስድ፣ ብዙሕ ነገር ረቢ ስለ ዝጥይቆ፣ ብዙሕ ነገር ክገብር እሱ ቀይም ኮይኑ ኣብዚ እዋን እዚ፣ በቲ ረቢ ዝሃቦ ሓላፍነት ንኩሉ ያዕኒ እሱ ዓንዲ ኮይኑ ነቲ ገዛ ብሙሉእ ዘተስኦ ክኸውን ከሎ እዩ። ላኪን ሕጂ ከምኡ ኣብዚ እዋን እዚ ከምኡ ኣሎ፣ መዓል ኣሰፍ ኩሉ ዝሕዝንን ብጣዕሚ ዘፍርሕን ኩነታት ሓቂቀተን ከምቲ ሙሓድር ዝበሎ ማለት እዩ። ኣነ እዩ ዘሕዝነኒ ኢሉ ብሕልፊ ኣብቲ እስላማይኖ ዘሎ ኩነታት ሕጂ ብጣዕሚ ዝሕዝን ኩነታት እዩ ዝረኣይ ዘሎ። ሕጂ ዓዲ በፂሐ መፂአ፣ ያዕኒ ኣብኡ ዘሎ እቲ ኩነታት ክነግራኒ ከለዋ ማለት እየን። ሕጂ ማሻ ኣላህ ብምንታይ ዝመፀ፣ ብዘረባ ዝመፀ ማለት እዩ። ብዚ ደቂ ኣንስትዮ ኣብ ዝኾነ ፋሚሊ ዝውለዳ ይበዝሓ ኣለዋ እና ብከምኡ ከዓኒ ኣኽረት ዘማን ክቀርብ እንከሎ ደቂ ኣንስትዮ ዝበዝሓ ዝብል ዕላል መፅዩ ማለት እዩ። ወሊዛሊክ ኣብዚ እዋን እዚ ቢማ ኢኑ እቲ ባበል ሓላል እቲ ናይ ኣስላማይ ሕብረተሰብ ስለ ዝሓረሞ ማለት እዩ። ሕጂ መናእሰይ ያዕኒ ካብ 17 ስጋብ 20 ዘለዋ ማለት እዩ። እዘን ዕድመ እዚአን ማለት እየን ኣብቲ ዕሸል ዕድመ ዘለዋ ቢማ ኢኑ እቲ ብዙሕ መሻክል ኣሎ፣ ናይ ሓዳር ምግባር ወይ ናይ ኢኮኖሚ ክህሉ ይኽእል እንድዩ። እቲ መጣልብ ከዓ ብዙሕ ስለ ዘሎ ማለት እዩ። እንታይ ይኾና ኣለዋ? እዞም ክእለት ዘለዎምን ሃፍቲ ዘለዎምን ያሬት ከማነይ ብዕሊ ዓቂዶም የንብርዎን። መዓል ኣሰፍ ገዛ ይኸፍቱለን፣ ይነብራ ምስኣቶም ኖርማል ማለት እዩ ብዕርክነት። ወሓዳር ናብራ ከዓ ኣለዎ ኣብቲ ገዝኡ፣ ቆልዑት ከዓ ኣለዎ። ላኪን ብሸርጢ ይእትዋ ማለት እዩ። የስተምትዕ ፊሃ ከይትወልድ ሰብ ከይፈልጥ ብዘይ ዓቕዲ ከማነይ፣ ዓቕዲ ተዝግበር ከማነይ ዓል ኣገል ኣሎ። ገሊኡ ከዓኒ ጠብዓን ብምሽጥር ዓቕዲ ዝገብር ኣሎ ማለት እዩ። ወሊዛሊክ እዚ ኩነታት እዚ ክበፅሕ እንከሎ እቲ ሕብረተሰብ ንኩሉ ጉድኣት ኣብ ምንታይ ከም ዝበፅሕ ይነግረና ማለት እዩ። ወጠብዓን ኣብዚ ዘለዉ ከማነይ፣ ያዕኒ መብዛሕቶም ንሕና ንፈልጦም ከማነይ፣ ንዓዲ ክኸዱ ከለዉ እቲ ሰፈር ናሃቶም፣ እቲ ንያ ናሃቶም ከማነይ መብዛሕቱ ግዜ ንፋሒሻ እዩ ዝኸውን። ያዕኒ መዓል ኣሰፍ ብዙሕ ነገራት ይርከብ ማለት እዩ። ሙምኪን እታ ሰበይቲ ኣብዚ ዓፊፋ ሸሪፋ እንዳተጸበየቶ፣ ንሱ ግን ኣብ ክንደይ ዓዲ ሕማቕን እንታይ ሽሙን በጺሑ ይመጽእ። ወሊዛሊክ እዚኣቶም ናይ ኣቦታት፣ ናይ ኣቦ ሓላፍነት እንታይ ምዃኑ ዘይፈልጡ ማለት እዮም። ወሊዶም ሓላፍነት ናይ ውላድ እንታይ ምዃኑ ዘይፈልጡ ማለት እዮም። ወላ ብዘይግድስ ብሓደ ይንበሩ ኣይንበሩ፣ እቲ ሓላፍነት ናይ ውላድ ግን ክንሪኦም ከለና፣ ሕጂ ንኣብነት ኣብዚኦም ጸዓዱ ከመይ ወላ ክፈላለዩ ከለዉ፣ ብሕልፊ ቆልዓ እንድሕር ኣሎ ተፈላለኻ ኣይትፈላለይን ኢኻ፣ ዘለኣለም ትራኸብ ኢኻ ማለት እዩ። ቆልዑት እንድሕር ዘይብልካ ኮይኑ ግን ዘራኽበካ ምኽንያት ኣይክህሉን ማለት እዩ። ጣለማ ቆልዑት ኣለዉ ግን ዘለኣለማዊ ርክብ ስለ ዝኾነ ናይ ግድን ካብ መጀመርታ እቲ ቀንዲ ክትሓስበሎም ዝግባኣካ እቶም ቆልዑት ኣብ መንጎ ዘለዉ ማለት እዮም። ምኽንያቱ ናሃትካን ናይቲ ሰብኣይን ምፍልላይ ናይ ቆልዑት ምፍልላይ ኣይክህሉን ማለት እዩ። እቶም ቆልዑት ኣቦኦም ይደልዮም፣ ኣዲኦም ይደልዮም። ወሊዛሊክ ክልቲኦም ጽቡቕ ቁድዋ ሓሰና ኮይኖም ሕማቕ ከይተዛረቡ፣ ሕማቕ ከይተባኣሱ፣ ብሕማቕ እንቲቓም ከይገበሩ ነንሕድሕዶም፣ ነቶም ቆልዑት ኣብ መንጎ ዘለዉ ከመይ ጌርና ኢና ኣብ በሪ ልኣማን ክነብጽሖም፣ ስጋብ መጠረሽታ ክነጓዕዞም ዳ ኢና ክብሉ ዘለዎም እምበር ኣብ መንጎ ኣትዮም ንዕኦም፣ እቲ ኣቦ እውን ንዓኣ ከሕርራ ኣይኣሓተሎምን። ብዙሓት እውን ደቂ ኣንስትዮ ከኣ በቲ ሕማቕ ዝገበርዎን ማለት እዮም፣ ሕማቕ ስለ ዝፈደይዎን መብዛሕትኡ ግዜ ስለ ተዘለማ ማለት እዮን። ኻላስ፣ ያዕኒ ንደቀን ከማነይ ናብኣቶም ክቐርቡ ኣይደልዮኦምን። ምሳሌ ኣብዛ ዓዲ ጠብዓን ናይቲ ቆልዓ መብት ወይ ድማ ናይቲ ቆልዓ መሰል ኢሎም ስለ ዝሓስብዎ፣ ናይ እንታይ ሽሙ ዓዋኢል እስትሻርያ ዝበሃል ኣሎ፣ ክፈላለዩ እንከለዉ ናብኡ ከይዶም መን እዩ ክሕዞ፣ መዓስ እዮም ክራኸቡ፣ ብኸመይ መልኪዖም ቆልዑ ክረኽብዎ ኢሎም ያዕኒ ይተሓባበሩ ነቲ ሰብ ማለት እዩ። ምኽንያቱ ነቶም ሰብኣይን ሰበይትን ኢሎም ዘይኮኑ ነቲ ቆልዓ ኣብ ጽቡቕ ቢኣ ክነብር፣ ኣብ ባእሲ ዘለዎ ቢኣ ከይነብር። ለኣኑ ኣብ ባእሲ ዘለዎ ቦታ ነቢርካ ዘለኣለም ኣብቲ ህይወት ቆልዓ ኤፌክት፣ ሕማቕ ኤፌክት ስለ ዝገብረሉ ንዕኡ ኢሎም ክንደይ ነገር ጻዕሪ ይገብሩ ማለት እዮም። ወሊዛሊክ እቲ ቆልዓ ከኣ እንድሕር ብሰላም ኮይኖም ዘዕብይዎ ኮይኑ ማ ዕንዱ ኣይ ሙሽኪላ ኣበይ ቢኣ ይንበር፣ ኣቦኡን ኣዲኡን ወላ ብሓደ ተዘይኮይኑ ማዓይኑ ዝኾነ ቆልዓ ይምነ ማለት እዩ። ግን ወላ ተዘይኮነ ይቕበልዎ እዮም። ቆልዑት ሓንጎሎም ዕንድሆም ቃቢልያ፣ ግን ብትኽክል መንገዲ ጌርካ ክተብጽሐሎም ኣለካ ማለት እዩ። ሕጂ እንታይ ይኸውን ኣሎ? እቲ ሰብኣይ ምስኣ ክፈላለ ከሎ ነታ ሰበይቲ ዝረኸበት መሲልዎ ነቲ ቆልዓ፣ ነቶም ቆልዑት ኩሉ ኢግኖር ይኸቶም፣ ኣይግደሰሎም፣ ኣይሓተሎም፣ ኣይብለሎም። ንመን እዩ ዝብድል ዘሎ? ንዓይ ኣይኮነን ዝብድል ዘሎ፣ ንደቁ እዩ ዝብድል ዘሎ። ብዙሓት ደቂ ኣንስትዮ ከዓ ኣለዉ ድማ መራሒም ኣላ ሓደ ሓደ ማሻ ኣላህ ዝኾኑ ብደቆም ዝግደሱ፣ ዝገዝእሎም፣ ወላ ተፈላለዮም ኣብ ዝተፈላለየ ቦታ ዝወስዶም ኣለዉ። እንሳቶም ከዓ ሓደ ሓደ ግዜ ከዓ ደቂ ኣንስትዮ ድማ ኖ ኣይትረኽብዎምን፣ ኖ ክትሪኦም ኣይደልን፣ ኣቦኹም ከምዚ እንዲ እንዳበላ ከዓ ነቶም ቆልዑት ሓንጎሎም ዝሓፅበኦም ከዓ ኣለዋ። ላኪን እቲ ዝበዝሕ በደል ዝረኣይ ግን ካብቲ ወዲ ተባዕታይ ናብ ጓል ኣንስተይቲ እዩ። ኣንስቲ የለዋን ዝብድላ ማለት ኣይኮነን። ላኪን እቲ ኣብ ምፍልላይ እንድሕር በፂሑ ወላ ተቦ ወላ ታደ ክሓስቡ ዘለዎም እዚኦም ደቅና ፍረ ናይ ናህና ስለ ዝኾኑ ኣብቲ ሕብረተሰብ ከዓ ጭንቀት ዝሓዞምን ሳይኮሎጂ ሽግር ዘለዎምን ዘይኮኑ ክንገብሮም ሲ ጥዑያት ጥዕና ዘለዎም ወላ ንፈላለ። ንሳቶም ግን ደቅና ኣቦኦም ፈትዮም፣ ኣዲኦም ፈትዮም፣ ምስ እንዳቦኦም እንዳተራኸቡ፣ ምስ እንዳዲኦም እንዳተራኸቡ ክዓብዩ ከም ዘለዎም ደኣ እምበር ንሕና ኣብ መንጎ ከም መንቀርቀር ኣብ ቀርቂርና ክነቕምጦም ከም ዘይብልና ማለት እዩ። نسأل الله سبحانه وتعالى أن يوفقنا لما يحبه ويرضاه. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.